سلامتنا كاب سي ام اكسترا شو سبورت بمقدام شانل نام زي كم زحلف اوانات بحدش قرار بام فليز بلد حستو داليا نباهم تمتصال لام بزيناتكم تساتفو بن كدم انك تعمببن سلا زي تقل كم تلمود لايك شير سبسكرايب تقبرو بمحصان نحنا صريتوتاتكم نقفيتكم بخفض لبخن قبل دلوات مقننا قلصنام نلومي نباهم نمبال نابز قربنا زيناتات كنحلفكم سناي مكتتال قدام حموشت حملة بمسرح تاريخ بينيام قرمايز فلمم زور فرنسام صنبت حموشت حملة بقلع مدركم كتسيلوم أبزام مدرخ دمام تقلالم تكلتا ميتين شعات النت بحر كيلومتر زرح كاتام نتوم وصعات مدرخ نقعوتهم قابليت أقول تصبئيو نايشوكا كيلاتات كتتقم تقل بأنصاروم لبينيام قرمايز سمامع كلتا ميتين شعات النت بحر كيلومتر زرح كاتا مدرخ كايديو مدوت إلوم أب قداميت مدرخ قال أي ترتاب محد على ماليا بولس من سيستركب بنيام قرماين أب قداميت مدرخ على ماليا مخدانو سيئبوم أب تاريخ زور فرنسا ناي فيلم أفريقيا ويم ماليا بولس من سيز لبسة تقلد ما بمقان حدش تاريخ جنسيلو اللوم زي كازيم إيرترام أمنا عسر عمتات عمرام أبز عبود الدر كابتن 4 مالياتاتم من قد كل تقلدمتا نتنسل سكت لبسام باقي عام ماليا بس عقب داني التخلا هيمانوت قتلان على دمام من قديم بنيام قرماين بنيام قرماي أبزا خلقت مدرخ مالها بلوس من سيونين بمهلاوم نتا مالها لبيسيوم أبز ودر ترخيبوم بنيام سعدا انت زي حزام أبزا مدرخ كلبساز خلز نبرك قتلها مالها دمام أبناي نتبيم أبسا سايتر تازركب فرنساويم أبال توتال إنرجيم أنتوني تروغيس لبيسوا أتيوم بجاب فيليبسن مالهم أبس عقب دمام ببنجامين توماس تلبيسن نفلما جزي أبزا مدرخ أبس رجعتات ترائن نزا مدرخ أبالال بيسين ماتيو فاندر بول كعوة اللايو زلعلق متوهيبوم بنيام قرماي دما نفاندر بول تاريبوكا جان وانتوفان آرتن سيعبو براب عيد رجان نزا مدرخ كعوة الله بحسينة قريبوم تقرادن تيم أبزا مدرخ بزناب تسنم يم ودروم جميروم مستقلت رقاتات حرقاكي قاتم دمام كابتزا مدرخ حيزاتو استبقست سقاتاتيوم دحر 1 كيلومتر من جمار ودر فرنسام أباريج تار برونو كارميرام كازاكستان وأبالاستانا يفغني فيدرب بالجماوي أبال لوتو برنت فان مور نرويجاوي أبال أوني إكسبرو أندرياس ليكسينساند كاب عباي كوجلت كعم قداميتي بريك أويز قبرت كوجلم نايزا مدرخ مسريتوم إنتر مارشم كامناي قداميت مدرخ جيجات استمهارت كتمثل نخونتات قداميت وجله الزكاتاتلو أبالاتاب قدميت عباي وجله قديمام نايسفر فيليبسن البيسينون نمرحنا يزودرا قديمام أبغوني إنتر مارش استسرع غانتام أبزا مدرخ تاري بوغاتشا ماتيو فاندر بول مبل ميتي غزيهم أنصار حد صوتلا مدرخ يام بوغاتشا مناي مودات 5 ودات 26 غزي مس قدامو سيستم ودرو كزازم كلهم فاندر بول دما مناي مودات 5 صوتهم 16 غزي مس بولصا 3 أتيو أبربعنا 4 كيلومتر كاب أبالات قدامي تقولجلم يفغني فيدروفن أندرياس ليكسينساندن دما قد يونايتد وقع زنابو مغان مودات زقت أمم تقردم تقوينوم أميتنا 4 كيلومتر أمونغو قدامي تقولجل عباي قولجل زنبرم ناي غزي غاغ ناي كلتا دقن 10 شوعتن كاليتن نيروم أميتنا 4 كيلومتر هاب زنبرت قدامي تناي زعلتني عقب وددر نيرويجاوي أندرا ليكسينساند قدامي أتيون زنبرت حنتنت بوسيدوم أبزا مدرخ دنمارك وأبال تيم فيزمام يوناس فينجيغارد مبل 400 ناي بروفيشنال صوتو أمكيار يركبالهم ناب غزيم كيرن كلو دما ز دنماركاوي نحد عامت 95 معلتاتن تودادير مالتيوم 192 كيلومتر منغو قدامي تقجلن عباي قجلن زنبرم ناي غزيغا ناب دقيقن 38 كاليتن وريدوم قدامي تقولجلم بعباي قولجلم كي تقوبت أتيام أبطام مبل 254.6 كيلومتر زنبرت ناي انترميديت كسبتا وددر بتحام أبالاستانا كازاكستاناويم يفغني فيدروف دمام قدامي أتو 20 بوسيدوم نرويجاويم ليكسينساند كالاي 10 شوعات بيلجماوي برنت فان مورسالساي 15 بيم فرنساوي برنو أرميلال دما رابعي بمتاو 10 بيم وسيدوم عباي قولجلم دحري حصر تكاليتات ابز بوتا بصحم نحمشاي درجه بزكايرته وددر جوناثان ميلان حمشاي بمتاو 10 حدنت بوسيدوم بيلجماوي تيم ميلر شارشاي 10 نت بيم بنيام غرماي شاو اي 9 نت بيم ياسبر فيليبسن دما شامناي درجه بمحزو 8 نت بوسيدوم نزا قجل سعرام جوناثان ميلان مسمر دحر مرقاصو مس بنيام غرماي اب غونص كاتوم اب عين كاميرا اتيوم
ኣብ 157 ኪሎሜትር ኣብ ቅድሚት ሃዲማ ዝወዓለት ጉጅለ ብዓባይ ጉጅለ ተጎቢጣ ዝሓለፈ ዓመት 6 ሓምለ ልክዕ ከም ዝዓለት ኣባል ኢንተር ማርሸ ቢንያም ግርማይ ኣብ ሻምኒት መድረኽ ናይቲ ውድድር ካልአይቲ ናይ መድረኽ ዓወቱ ዝተጎናፀፈላ ዕለት እያ ነይራ። ኣብ 178 ኪሎሜትር ዓባይ ጉጅለ ብጋንታታት ቲም ቪዝማን ዩኤኢን ኣብ ተቐለሰሉ ዝነበረት ሞት ቬንጌጋርድን ኣብ ሮታ ፖጋቻ ኮይኑ ንፀወታ ብጥንቃቐ ከታተሎ ጀሚሩ። ኣብዚ ርሕቀት ኣብ ዓባይ ጉጅለ ኢጣልያዊ ጆናታን ሚላን ብሪጣንያዊ ጌራን ቶማስን ወዲቖም። ኣብ 179.3 ኪሎሜትር ኣብ ዝነበረት ናይ ዓቐብ ውድድር ኣባል ዩኤኢ ቤልጂማዊ ቲም ዌሌንስ ቀዳማይ ኣትዩ 2 ነጥቢ ክወስድ እንከሎ ወዲ ጋንቱ ቻምፒዮን ዓለም ታዴ ፖጋቻ ድማ ኣሰሩ ስዒቡ 1 ነጥቢ ወሲዱ። ጾታ ንኽዛዘም 27 ኪሎሜትር ምስ ተረፎም ዓባይ ጉጅለ ከም ቀዳሚት መድረኽ ብተመሳሳሊ ኣብ ክልተ ተገሚዖም ቢንያም ግርማይ ጆናታን ሚላን ድማ ኣብታ ተቆሪፃ ዝኸደት ጉጅለ ተሪፎም። እዛ ጉጅለ ብሓፂር ግዜ ፍልልያ ከተፅብብ እንተዘይክኢላ ካብ ናይ ዝሓለፈ መድረኽ ንኤቨኖፔልን ሮግሊችን ዘጋጥሞም ተመሳሳሊ ዕጫ ክበፅሖም እዩ። ተቐዳደምቲ ኣብ ናይ መወዳእታ 10 ኪሎሜትር ኣብ ዝነበረት 1.1 ኪሎሜትር ዝንውሓታ 9.4 ሚእታዊት ምዕንቅራር ዝነበረ ዓቐብ ኮንዴ ሰንቴቴን ምስ በፅሑቶም ዓቐብ ናይ ምሕኳር ዓቕሚ ዘለዎም ተቐዳደምቲ ንቕድሚት ክወፁ እንከለዉ እቶም ናይ ሽኳ ተቐዳደምቲ ድማ ኣብዛ ሓፂርን ተራርን ዓቐብ ግዳይ ኮይኖም። ንናይጂሲ ፋቮራይት ተቐዳደምቲ ዝጠርነፈት ጉጅለ ድማ በፖጋቻ እናተቐለሰት ንዓቐብ ኮትዴ ሴኢንቲቴን ደይባታ። ፖጋቻ ብዛ ዓቐብ 2 ነጥቢ ምውሳድ ስዒቡ ድማ ምስ ተቐዲሙ ዝወሰደ 1 ነጥቢ ማልያ ኣንበሳ ዓቐብ ምርካቡ ኣረጋጊፁ። ኣብ ቅድሚት ተፈጢራ ዘላ 10 ዝኣባላታ ጉጅለ ንካምታዴ ፖጋቻ ጆናታን ናርቫኤዝን ዮናስ ቬንጌጋርድን ማቴዎ ጆርጊንሰንን ሬምኮ ኤቨኖፔልን ኔልሰን ፓውሎስን ጌራን ቶማስን ፍሎሪያን ሊፖቪትዝን ፕሪሞዝ ሮግሊችን ማቲው ቫንደርፑል ዝዓጠቐት እያ። ጾታ ንኽዛዘም 5.4 ኪሎሜትር ምስ ተረፎም ኣብ ዝነበረት ናይ ዓቐብ ውድድር ፈረንሳዊ ኬቨን ቫኩሊን ቀዳማይ ኣትዩ 1 ነጥቢ ወሲዱ። ኣብዚ ሞታ ብድሕሪት ዓባይ ጉጅለ ቢንያም ግርማይ ብሽክለታ ኣባላሽዩ ምስ ናህሪ ቀዳሚት ጉጅለ ቢንያም ግርማይ ናብ ቀዳሚት ጉጅለ ዝሕወስ ኣይመስልን። ቀዳሚት ጉጅለ ቁልቁል ኣብ ዝጀመሩሉ ዮናስ ቬንጌጋርድ ንዘለዎ ቁልቁል ናይ ምውራድ ዓቕሚ ተጠቒሙ በርቃዊ መጥቃዕቲ ፈንዩ። መጥቃዕቱ ግን ንኤቨኖፔልን ንፖጋቻን ዘትርፍ ኣይነበረን ኣርኪቦሞም። ጾታ ንኽዛዘም 4.9 ኪሎሜትር ምስ ተረፎም ፈረንሳዊ ኣባል ኣሪካ ኬቨን ቫኩሊን ኣባል ቪዝማ ጆርጊንሰንን ንቐዳሚት ጉጅለ በቲኾም ቀዳሚት ጉጅለ መስሪቶም። ንመርሒ ጃኦ ኣልሜዳ ክጻወሩ ብዘይምኽኣሎም ግን ጾታ ንኽዛዘም 2.5 ኪሎሜትር ምስ ተረፎም ተጎቢጦም። ኣብ መወዳእታ ኪሎሜትራት ጀርመናዊ ኣባል ቦራ ሊፖቪትዝ ዝፈተኖ ስካቶም ኣይሰለጦን። ብሱምያት ናይ ዝተቐዳድምቲ ሒዛ ናብ ናይ መወዳእታ ኪሎሜትር ዝኣተወት ጉጅለ ብመርሒት ቫንደርፑል ተሰንያ ናብ ናይ መወዳእታ 100 ሜትሮ ኣትያ። ኣብ ሮታ ቫንደርፑል ዝነበረ ታዴ ፖጋቻ ንናህሪ ቫንደርፑል ዝኸውን ግብረ መልሲ ኣይነበሮን። ነዛ መድረኽ ድማ ሆላንዳዊ ማቲው ቫንደርፑል ንውድድሩ ብ4 ሰዓትን 45 41 ካልኢትን በመዛም ዕውት ካልኣይ መድረኽ ዙር ፈረንሳ ኮይኑ ቻምፒዮን ዓለም ታዴ ፖጋቻ ዴንማርካዊ ዮናስ ቬንጌጋርድ ድማ ብተመሳሳሊ ግዜ ካልኣይን ሳልሳይን ተርታሒዞም ዕንፃፅ ረጊፆም። ቤልጂማዊ ሬምኮ ኤቨኖፔል ድማ መበል 17 ተርታሒዞም። ናይ መወዳእታ ኪሎሜትራት ናይዛ መድረኽ ልዕል ትፅቢቱ ዝኾነቶ ብሽክለታ ዘባላሸውን ቢንያም ግርማይ ካብ ዕውት መድረኽ ቫንደርፑል ብ5 ደቂቕን 25 ካልኢትን ድሕሩ መበል 107 ተርታሒዙ ውድድሩ ዛዚሙ። ነዛ መድረኽ ክዕወተላ ብሕፁነት ቀሪቡ ዝነበረ መበል 55 ናይ ፕሮፌሽናል ዓወቱ ዝተጎናፀፈ ማቲው ቫንደርፑል ኣብዛ መድረኽ ቀዳማይ ተርታ መሓዙ ይዕቡም ንመራሒ ናይ ዝውድር ኣፍልጦ እቲ ብጫ ማልያ ካብ ወዲ ጋንትኡ ያስፐር ፊሊፕሰን ተረኪቦም። በዚ መሰረት ሆላንዳዊ ኣባል ኣልፔስን ማቲው ቫንደርፑል ብ8 ሰዓትን 38 ደቂቕን 42 ካልኢትን መሪሕነት ዙር ፈረንሳ ተረኪቦም። ስሎቬናዊ ታዴ ፖጋቻ ብ4 ካልኢታት ድሕሩ ካልኣይ፣ ዴንማርካዊ ዮናስ ቬንጌጋርድ ድማ ብ6 ካልኢታት ድሕሩ ሳልሳይ ተርታሒዙ ኣሎ። ነዚ ውድድር መሪሑ ናብዛ መድረኽ ዝኣተወ ፊሊፕሰን ድማ ብ10 ካልኢታት ድሕሩ ናብ ሻውዓይ ተርታ ወሪዶም። ሬምኮ ኤቨኖፔል ብ49 ካልኢት ድሕሩ መበል 18 ተርታሒዙ ኣሎ። ቢንያም ግርማይ ኣብ ናይ ግዜ ውድድር ካብ መራሒ ቫንደርፑል ብ5 ደቂቕን 29 ካልኢትን ድሕሩ መበል 71 ተርታ ሒዙ። ብነጥቢ ያስፐር ፊሊፕሰን ብ71 ነጥቢ መሪሕነቱ ዓቂቡ ቢንያም ግርማይ ብ54 ነጥቢ ካልኣይ፣ ዕውት መድረኽ ማቲው ቫንደርፑል ድማ ብ50 ነጥቢ ናብ ሳልሳይ ተርታ መፂኦም። ኣብዚ ውድድር ታዴ ፖጋቻ ብ30 ነጥቢ ኣብ ሻርሻይ ተርታ ብምህላው ንቐጠልያ ማልያ ንዝወዳደሩ ተቐዳደምቲ ዘየቕስን ደረጃ እዩ ሒዙ ዘሎ። ስሎቬናዊ ታዴ ፖጋቻ ብ3 ነጥቢ መሪሕነት ኣንበሳ ዓቕም ናይ ዝውድር ተረኪቦም። ወዲ ጋንቱ ቲም ዌሌንስ ብ2 ነጥቢ ካልኣይ ኮይኑ ይስዕቦም። ፈረንሳዊ ኣባል ኣሪካ ኬቨን ቫኩሊን መሪሕነት ብሉፅ መንእሰይ ናይ ዝውድር ካብ ቢንያም ግርማይ ተረኪቦም። ብሪጣንያዊ ኣባል እስራኤል ፕሪምየር ቴክ ጆሴፍ ብላክሞር ብ31 ካልኢት ድሕሩ ይኽተሎም። ብጋንታ ግሩፓማ ኤፍዲጄ ንቲም ቪዝማን ኣልፔስን ኣኸቲላ መሪሕነት ናይ ዝውድር ተረኪባ።
ዙር ፈረንሳ ሶኒ 6 ሓምለም ብሳሳይ መድረኹም ክቕፅል እዩ ተቐዳድምቲ ድማ ኣብዛ መድረኽ ካብ ቫለንሲነስ ተበጊሶም ኣብ ዳንከርክ ትዛዝም 178.3 ኪሎ ሜትር ዝርሕቀታ ውድድር ከካይዱ እዮም። ሽዱሽተ ኤርትራውያን ተቐዳደምቲ ዝሳተፉ ኣብ ቻይና ዝካየድ ዙር ማግኒፊሸንት ኩንሃይ ሰንበት 6 ሓምለ ብቐዳማይ መድረኹም ፈሊሙ ኣብዛ ቀዳመይቲ መድረኽ ተቐዳደምቲ 120.6 ኪሎ ሜትር ዝርሕቀታ ውድድር ኣካይዶም ኣብዛ ዓባይ ጉጅለ ብሓባር ዘካየደቶ ቅጽበታ ውድድር ስፓኛዊ ኣባል ቲም ፖሊቲ ማኑኤል ፔናላቨር ዕዉት ቀዳማይ መድረኽ ናይ ዝውድር ኮይኖም ኤርትራውያን ተቐዳደምቲ ካብ ዕዉት ግዜ ከይከሰሩ ኣባላት ስታናይሎም ብልብርሃን ዓስራይ ኣባል ቡርጎስ መርሃዊ ቅዱስ መበል 31 ኣባላት ኢስታንቡል ቡይክ ሽህር ኤቨን የማነ መበል 51 ናትናኤል ብርሃን መበል 65 ጴጥሮስ መንግስ መበል 68 ኣባል ትረንጋኑ መትከል ኢዮብ ድማ መበል 91 ተርታሒዞም ውድድሮም ዛዚሞም ዕዉት መድረክ ማኑኤል ፔናልቫር መሪሕነት ናይ ዝውድር ዝተረከበ ተቐዳዳማይ ክኸውን እንከሎም ኤርትራውያን ተቐዳደምቲ ብተመሳሳሊ ግዜ ሄኖክ ሙሉብርሃን መበል 13 መርሃዊ ቅዱስ መበል 34 ኤቨን የማነ መበል 53 ናትናኤል ብርሃን መበል 67 ጴጥሮስ መንግስ መበል 70 መትከል ኢዮብ ድማ መበል 92 ተርታሒዞም ብነጥቢ ፔናልቫር ብ16 ነጥቢ ቀዳማይ ኮይኑ ክመርሕ እንከሎም ሄኖክ ሙሉብርሃን ብ6 ነጥቢ መበል 12 ተርታሒዙሎም እዚ ውድድር ሶኒ 7 ሓምለ ብኻልኣይ መድረኹ ኣብ ዝቕፅል ለሉ ተቐዳደምቲ 151.4 ኪሎ ሜትር ዝርሕቀታ ውድድር ከካይዱ እዮም ናብዚ ውድድር ካብ ዝኣተዉ 184 ተቐዳደምቲ እቶም 25 ዝኾነ ናይ ፕሮፌሽናል ዓወት ዘይብሎም ተቐዳደምቲ እዮም መደብና ክሳዕ መወዳእታ ብምክታልኩም ደጊምና እንዳመስገንና ኣብ ዝቕፅል ቪድዮና ክሳብ ንራኸብ ከምቲ ልሙድ ላይክ ሼር ሳብስክራይብ ብምግባር ህላውነትኩም እንደገፍኩምን ኣይፍለይና እንዳበልና ንሎም ዘዳልናዮ ትሕዝቶ ኣብ ዝንዛዝም ሰላም